ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሰላም ክትህልው እናተመነኹ፣ ንሎማዓንቲ ዲፈረንት ታይፕስ ኦፍ ትሬደርስ ትብል መደብ ሒዘልኩም መፅእ ኣለኹ። እዚኣ መደብ እዚኣ ነብስኹም እንታይ ዓይነት ትሬደርስ ምዃንኩም እትፍትሽላ መደብ እያ። ኣብዚ ማርኬት እዚ ወይ ኣብዚ ፎሬክስ ማርኬት ዝሳተፉ ሰባት ኣብ ኣርባዕተ ምድብ ይምቀሉ። ንሳቶም ከዓ ቁፅሪ 1 ስካልፐርስ ይበሃሉ፣ ቁፅሪ 2 ኢንትራደይ ትሬደርስ ይበሃሉ፣ ቁፅሪ 3 ስዊንግ ትሬደርስ፣ ቁፅሪ 4 ከዓ ፖዚሽን ትሬደርስ ኢልና ኣብ ኣርባዕተ ንመቕሎም። ስለዚ ሓደ ብሓደ እንታይ እዩ ትፍልልዩ? ስካልፐር፣ ኢንትራደይ፣ ስዊንግ ትሬደር፣ ፖዚሽን ትሬደር ኣርባዕቲኦም እንታይ ዓይነት ፍልልይ ኣለዎ ከዓ ቀፂልና ክንሪኦ ኢና። እዚኦም ስካልፐርስ ዝበሃሉ፣ ስካልፐር ትሬደር ዝበሃል ካብ 15 ደቂቕ ክሳብ 1 ደቂቕ ዘሎ ኣብ መንጎኡ ኣብ ማርኬት እናኣተወ እናወፀ ፕሮፊት ዝገብር እዩ። እዚ ከዓ ነቲ ማርኬት ብናይ 15 ሚኒት ወይ ብናይ 15 ደቂቕ፣ ብናይ 5 ደቂቕ፣ ብናይ 1 ደቂቕ ነቲ ማርኬት ወይ ነቲ ግራፍ ወይ ነቲ ሕሉፍ ዳታ ኣናላይዝ ይገብር። ብድሕሪኡ እዚኦም ኢንትራደይ ትሬደርስ ዝበሃሉ ይመፁ። እዚኦም ትሬደርስ እዚኦም ከዓ ነዚ ማርኬት ካብ 15 ደቂቕ ክሳብ 4 ሰዓት ዘሎ ግዜ ነቲ ቻርት ወይ ነቲ ዳታ ኣናላይዝ ይገብርዎ። እዚ ማለት 15 ሚኒት፣ 1 ኣዋር፣ 4 ኣዋር፣ በዚኦም ሰለስተ ወይ ኣርባዕተ ታይም ፍሬም ገይሮም ነቲ ማርኬት ኣናላይዝ ገይሮም ኣብቲ ማርኬት ይኣትዉ። ብድሕሪኡ ስዊንግ ትሬደርስ ዝበሃሉ ኣለዉ። እዚኦም ስዊንግ ትሬደርስ ዝበሃሉ ከዓ ነዚ ማርኬት ካብ ሰዓት፣ 4 ሰዓት ክሳብ ናይ ሓደ መዓልቲ ናይ ዋን ደይ ገይሮም ነዚ ማርኬት ኣናላይዝ ብምግባር ናብዚ ማርኬት ይኣትዉ። ብድሕሪኡ ፖዚሽን ትሬደርስ ዝበሃሉ ኣለዉ። እዚኦም ፖዚሽን ትሬደርስ ከዓ ነዚ ቻርት ወይ ነዚ ማርኬት ብናይ ዴይሊ፣ ዊክሊ፣ ማንዝሊ ኣናላይዝ ይገብርዎ። ስለዚ ስካልፐርስ ሓንሳብ ነቲ ማርኬት ኣብ ሓፂር ግዜ ኣናላይዝ ገይሮም ኣትዮም እናወፁ ብዙሕ ግዜ ናብቲ ማርኬት ይኣትዉ፣ ብዙሕ ግዜ ከዓ ኣትዮም ይወፁ ማለት እዩ። እዚ ኩሉ ግዜ ዓይንኻ ካብቲ ማርኬት ወይ ካብቲ ቻርት ወይ ካብቲ ስክሪን ክትፈልዮ የብልካን። ምክንያቱ ግዜ የብልካን፣ ኣብ ውሽጢ ሓፂር ደቃይቕ ስለ ዝኾነ እቲ ማርኬት ዝካየድ ማለት እዩ። ብድሕሪ እዚኦም ኢንትራደይ ትሬደርስ ዝበሃሉ ከዓ ብዙሕ ክንድቲኦም ስካልፐርስ ኣብ ስክሪን ወይ ኣብቲ ማርኬት ምፅናሕ ኣየድልዮምን እዩ። ሓንሳብ ነቲ ማርኬት ብናይ 1 ኣዋር፣ 4 ኣዋር ኤንድ ዋን፣ ሶሪ፣ ብናይ 15 ሚኒት፣ 1 ኣዋር፣ 4 ኣዋር ገይሮም ነቲ ማርኬት ኣናላይዝ ገይሮም ምስ ኣተዎ ፕሮፊት ንክረኽቡ ከዓ 1 ኣዋር፣ 4 ኣዋር ክሳብ 15 ሚኒት ይፅበዩ ማለት እዩ። እዚኦም ስዊንግ ትሬደርስ ዝበሃሉ ከዓ ማርኬት ኣፅኒዖም ብናይ ሰዓት፣ ብናይ 4 ሰዓት፣ ብናይ 1 ሰዓት ነቲ ቻርት ኣናላይዝ ገይሮም ምስ ኣተዉ እዚ ማርኬት ደይስ ከምኡ እውን ዊክስ ክወስድ ይኽእል እዩ ፕሮፊት ኣብቲ ናቶም ፕሮፊት ታርጌት ከይበፅሐ ማለት እዩ። ስለዚ ካብ መዓልታት፣ ካብ ክልተ ሰለስተ መዓልቲ ክሳብ ሓደ ሰሙን ክልተ ሰሙን ፕሮፊት ንምርካብ ንፅበ። እንድሕር ፖዚሽን ትሬደርስ ኮይንና ግን፣ ፖዚሽን ትሬደር ምስ ኮና ከዓ ካብ ሰሙን፣ ወርሒ ከምኡውን ክሳብ ዓመት ኣብቲ ናህና ታርጌት ከይበፅሐት ማርኬት ክፀንሕ ይኽእል እዩ። ስለዚ ብዙሕ ሓንሳብ ሰትኣፕ ምስ ገበርናዮ ብዙሕ ናብ ቻርት መፂና ወይ ናብቲ ስክሪን ናህና መፂና ምርኣይ ኣየድልየናን እዩ። ምክንያቱ ናይ ነዊሕ ዝዓለመ ስለ ዝኾነ። እንድሕር ስካልፐር ኮይንና ግን ዓይንና ካብቲ ማርኬት ክንፈልዮ ኣይንኽእል ኢና። ከምኡ እውን ኢንትራደይ ትሬደርስ እንተኮይንና እውን ከምኡ ኣብ ማርኬት ብዙሕ ምክትታል የድልየና። እንድሕር ስዊንግ ትሬደርስ ኮይንና ወይ ፖዚሽን ትሬደርስ ኮይንና ግን ብዙሕ ናብቲ ማርኬት፣ ናብቲ ኣናላይዝ ጌርና ኣቲናዮ ዘለና ቻርት ምርኣይ ኣየድልየናን እዩ። ሓንሳብ ሰትኣፕ ምስ ገበርናዮ ብኡ መሰረት ከዓ ፕሮፊትና ንክንረክብ ከዓ ንውሕ ዝበለ ግዜ የድልየና ማለት እዩ። ስለዚ ኣብዚ ቻርት መፂና ክንርኢ ኢና። ኣብዚ ቻርት ከም ዝንሪኦ ዘለና እንድሕር ፖዚሽን ትሬደር ኮይና ነዚ ማርኬት እዚ ብናይ ማንዝሊ ንሪኦ። ብናይ ማንዝሊ ኣበይ ዘሎ እቲ ሳፖርት ናህና ወይ ኣበይ ዘሎ እቲ ሬዚስታንስ ናህና ከምዚ ጌርና ኣናላይዝ ንገብሮ እሞ ልክዕ ከምቲ ኣብ ናይ 15 ሚኒት ወይ ኣብ ናይ 1 ኣዋር ዝካየድ ስራሓት ኩሉ ሓደ እዩ። እቲ ሳፖርት ሬዚስታንስ ይኹን ትረንድ ላይን ይኹን ኩሉ ደሴም እዩ ማለት እዩ። ስለዚ በዚ መሰረት ብናይ ወርሒ ከምኡ እውን ኣብዚ መፂና ብናይ ዊክሊ ጌርና ነቲ ማርኬት ኣናላይዝ ንገብሮ። ካብ ዴይሊ፣ ዊክሊ፣ ማንዝሊ ጌርና ኣናላይዝ ጌርና ሓንሳብ ምስ ኣተናዮ ከዓ ኣብቲ TP ናህና ንክወስእ ንክበፅሕ ሰሙናት ከምኡ እውን ኣዋርሕ ክሳብ ዓመት ክወስደልና ይኽእል እዩ። ሓንሳብ ፖዚሽን ምስ ገበርናዮ ብዙሕ ዘርኢ የብልናን። እንድሕር ስዊንግ ትሬደርስ ኮይንና ግን፣ ስዊንግ ትሬደርስ እንድሕር መፂና ከዓ ነቲ ማርኬት ብናይ ዴይሊ ታይም ፍሬም ማለት እዩ። ብናይ ዴይሊ ከምኡ እውን ብናይ 4 ኣወር ኣብዚ መፂና ብናይ 4 ኣወር፣ ኣጌን ብናይ 1 ኣወር ነዚ ማርኬት ኣናላይዝ ንገብሮ። እንድሕር ስዊንግ ትሬደርስ ኮይንና ማለት እዩ። እንድሕር ኢንትራደይ ኮይንና ከዓ 15 ሚኒት፣ ካብ 15 ሚኒት ማርኬት ከም ዘሎ ብናይ 15 ሚኒት፣ ኣጌን 1 ኣወር ኢልና ብናይ 1 ኣወር ኣናላይዝ ንገብር ኣብ ምንታይ ፖዚሽን ኣሎ። ኣጌን ብናይ 4 ኣወር ኣናላይዝ ጌርና በዚኦም ኣናላይዝ ብምግባር ነቲ ማርኬት ክንኣትዎ ንኽእል። ስካልፐርስ እንድሕሪ ኮይንና፣ ስካልፐር እንድሕሪ ኮይንና ከዓ ካብ 15 ሚኒት ብናይ 15 ሚኒት ኣናላይዝ ጌርና ኣለና። ድሕሪኡ ናብ 5 ሚኒት ነውርዶ። ድሕሪኡ ኣብ ናይ 1 ሚኒት ጌርና ከዓ ኣብቲ ማርኬት ንኣቱ ማለት እዩ። ስለዚ በዚ መሰረት ስካልፐር፣ ኢንተርደይ፣ ስዊንግ ትሬደር ወይ ድማ ፖዚሽን ትሬደር ተባሂልና ኣብ ኣርባዕተ ንምቀል። ስለዚ ምስ ናህና ግዜ ወይ ድማ ምስ ናህና ናይ ፕሮፊት ናይ ምፅባይ ዓቕሊ ምስ ኩሉ ኣነፃፂርና ኢና ኣብቲ ናህና ኣበየናይ ንዓና ዝሰማዓና ንመርፅ። ንኣብነት እንድሕር ኣብ ስክሪን ነዊሕ ግዜ ክትፀንሕ ዘይትደሊ ኮንካ ወይ ድማ ኣብ ግዜ እንድሕር ዘይብልካ ኮይኑ ስካልፐር ክትከውን ኣይትኽእልን ኢኻ። ምክንያቱ ግዜ ክህልወካ ኣለዎ ነቲ ማርኬት ንክትርእዮ። እንድሕር ግዜ ዘይብልካ ኮይኑ ስዊንግ ትሬደር ወይ ድማ ፖዚሽን ትሬደር ትኸውን ማለት እዩ። እንድሕር ግዜ ኣድልዩካ ኮይኑ እሞ ውፅኢት ናትካ ወይ እቲ ፕሮፊት ናትካ ከዓ ኣብ ነፍሲ ወከፍ ደቂቕ ወይ 5 ደቂቕ ሒዝካ ክትወፅእ እንድሕር ትደሊ ኮይንካ ከዓ ስካልፐር ትኸውን። ከምኡውን ኢንትርደይ ከዓ ግዜ ኣድልዩካ ኮይኑ ነቲ ማርኬት ኣብ 15 ሚኒት ኣብ 1 ሰዓት እናረኣኻ ክሰርሓሉ እንድሕር ደሊኻ እዚ ክጠቕመና ይኽእል እዩ ኣበየናይ ነብስና ክንረኽባ ከም ንኽእል። ስለዚ ኣይ ሆፕ ገለ ሓበሬታ ክትረኽቡላ ኩልኹም። ምክትታልኩም እናመስገንኩ ከምቲ ልሙድ ሼር ሳብስክራይብ ንግበር። መዓልታዊ ዝመፅእ ሓድሽ ሓድሽ ሓበሬታ መታን ክበፅሓና። ቴንክ ዩ። ባይ ባይ።